ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ምኽሪ ተድልያን ዛንታን ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ነዛ ዛንታ ብምክትታል ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉ። ናብቲ ዛንታ ከብለኩም ሰናይ ምክትታል። ምስ በዓል ገዛይ ዘራኸቡኒ ወለደይ እዮም። ናይ ለማዓንቲ ቅድሚ ብዙሕ ዓመት፣ ንሱ 9 ዓመቱ እንተሎ፣ ኣነ ድማ 6 ዓመተይ እንተለኹ ተራኺብና። ብሃገረሰብ ባህሊ ብቁልዕነት ዕድመና ተመርዒና። ኣብቲ ግዘ ብዙሕ ኣይዝከረንን። እንትዛረቡኒ ግና ክልተ ብዕራይ ኣብኣቶም፣ ክልተ ብዕራይ ድማ ኣብ ገዛና ተሓሪዱ ብጽቡቕ መርዓ ተመርዒና። ናቱ ወለዱ ስለ ዝሞቱ ብናይ ባዕሉ ጻዕሪ ትምህርቲ ወዲኡ፣ ኣነ ድማ ምስ ስድራይ ኮይነ ምንም እንተይጎደለኒ ኩሉ ነገር ተማሊእለይ ሓንቂቐየ ትምህርተይ ወዲአ። ክልቴና ዩኒቨርሲቲ እናተመሃርና ሓደ መዓልቲ ስልከይ ኣደላልዩ ደወለ። ናይ ቀደም በዓል ገዛኺ እየ ኢሉ ኣስሒቑኒ ስልኪ ዓጽዎ። ኣነ ድማ ብሹም እምበር ብኻሊእ ስለ ዘይፈልጦ ኣብቲ ሰዓት ስቕ ኢለ ኣዛሪበዮ። ቦታይ ግን ኣይተዛረብክዎን ነይረ። ቅድሚ እዚ ከም ዝተመርዓኹ ዋላ ተሰማዕኹ፣ ኣብቲ መዓልቲ ግና ከም ዝተመርዓኹ እናሓሰብኩ ክገርመኒ ጀመረ። ድሕሪ እዚ መዓልቲ ኩሉ ሻብ ምሸት ምሸት ስለ ዝድውለለይ ዝነበረ፣ ሓደ መዓልቲ ተይደወለለይ ተሓዲሩ ክኸፍኣኒ ጀሚሩ። ሓደ መዓልቲ ክረምቲ ንገዛና ስለ ዝተመላስና፣ ተደዋዊልና ንኽንራኸብ ቆጸራ ሒዝና። ንመጀመርታ ግዘ ብኣካል ተራኸብና። ንመጀመርታ ግዘ ኣብ ተራኸብናሉ መዓልቲ ቀጢን፣ ሰፊሕ ናይ ላዕሊ ዝገበረ፣ ረሳሕ ጫማ ዘለዎ እዩ ነይሩ። እቲ ብስልኪ እንተዋግዐኒ ዝፈተኽዎ ሰብ ሃንደበት ምስ ረኣኽዎ ጸሊኤዮ። ኣብቲ ምሸት ብሓደ ኣምሺና ተፈላሊና። ንኻሊእ መዓልቲ እንትድውለለይ ስልኪ ምልዓል ገዲፈዮ። ሓለሓሊፈ ስልኪ ኣልዒለ እንተዋግዖ፣ ብኸመይ ናብዚ ከም ዝበጽሐ እንትዛረበኒ፣ ብጥንካርኡ መሊሰ ፈትየዮ። ብድሕሪ እዚ መዓልታዊ ምድውዋል ጀሚርና። ዘሕለፎም ጸገማት እንትዛረበኒ፣ እቲ ለይቲ ይወግሕ። ብፍላይ 12 ክፍሊ ናይ ሰብ መሬት ሕርስ ውዒሉ፣ ለይቲ ለይቲ እኽሊ እናጠሓነ ሓዲሩ፣ ንግሆ ብኸመይ ትምህርቲ ይኸይድ ከም ዝነበረ፣ ኣብ ክፍሊ ብጣዕሚ ድቃስ ይወስዶ ከም ዝነበረ፣ ደቂ ክላሱ ድማ ደቃሲ ከም ዝብልዎን ከምኡ እንትብልዎ ከም ዝሓርቕ ነበረን ተዛሪቡኒ። ዘሕዝን ህይወት እዩ ኣሕሊፉ። ሰብ ካብ ደጊኡ ውሽጡ ይበልጽ። ዛንትኡ እንተዛረበኒ፣ ካብ ዝለመድክዎ ንላዕሊ ዝረስሐ ጫምኡ፣ ሰፊሕ ናይ ላዕሉ ክናፍቐኒ ጀመረ። ጥንካርኡ ክገርመኒ ጀሚሩ። ብዙሕ ዛንታ ድሕሪ ምሕላፍና፣ ስራሕ ሒዙ ከም ብሓድሽ ሽማግለ ልኢኹ፣ ንእሽተን መርዓ ተገይሩ ተመርዓና። እዚ ናይ መጀመርታን ናይ መወዳእታን ታሕጓሰይ እዩ። ድሕሪ መርዓና ንሱ ቀዲሙ ናብ ኣዲስ ኣበባ ኸደ። ስራሕ ሒዙ ስለ ዝነበረ፣ ንዓይ እውን ኣድላዪ ስራሕ ረኺቡለይ፣ ክልቴና እናሰራሕና ብፍቕሪ እናነበርና እንተለና፣ ሃንደበት ኣነ ጠኒሰ። ጠኒሰ ተኸናኺኑ፣ ወሊደ ገዓት ግዒቱ፣ ናይ ሓራስ ግዘይ ብጽቡቕ ሓለፈ። ድሕሪ 3 ወርሒ ናብ ስርሐይ ክምለስ ምስ በልክዎ፣ ወድና ብኢድ ሰራሕተኛ ኣይዓብን፣ ናተይ ደሞዝ እኹል እዩ ስለ ዝበለኒ፣ ናብ ስራሕካ ኣይትምለስን ኢሉ ተዛሪቡኒ። ድሕሪ እዚ ኣብ ዓድና ገዛ ገዚኡ ንሕና ኣብኡ ምንባር ምስ ጀመርና፣ ንሱ ናብ ኣዲስ ኣበባ ተመለሰ። ንሱ ኣብ ኣዲስ ኣበባ፣ ኣነ ጓለይ ሒዘ ኣብ ዓደይ ገዛ ገዚኡለይ፣ ኩሉ ነገር ተማሊኡለይ እናነበርኩ እንተለኹ፣ ካብኡ ተፈሊኻ ምንባር ግና ኣጽሊኡኒ። ንሱ ንበዓልን ሓደ ሓደ ግዘ ድማ ስቕ ኢሉ ይመጽእ እሞ ተመሊሱ ድማ ይኸይድ። ናባና እንትመጽእ ዝጎደሎ ኣማሊኡ ሽሮ፣ በርበረ ኩሉ ሒዙ ይምለስ። ጓለይ ሒዘ ኣብ ዓመት ሓደ ግዘ ወይ እውን ክልተ ግዘ ከይደ ይሪኦ። ኣነን ጓለይን ንነብር፣ ዘመድ ኣዝማድ ተኸቢብና፣ ንብረት ገዛና ተማሊኡ፣ ኩሉ ነገር ተይጎደለና፣ ኢና ንነብር። ግና ካብ በዓል ገዛኻ ተፈሊኻ ምንባር ኣጽሊእኒ። ንዕኡ እንትዛረቦ ስርሐይ ኣመቻችየ ክመጽእ እየ ይብለኒ። ኣዲስ ኣበባ ኣይፈትዋን ይብለኒ። ንምንታይ እንትብሎ ገጠር ስለ ዝዓበኹ እዩ ዝኾን ይብለኒ። ብስርሑ ንፉዕ፣ ብመሓዙቱ ዝፍቶ ሰብ እዩ። ኣነ ካብኡ ተፈሊኻ ንጓለይ ንበይነይ ምዕባይ ኣመና ኣጽሊእኒ። ኣነ ብሓደ ኮይንና ጽቡቕ ህይወት ክንነብር እየ ዝደሊ። ንሱ ግና ኣብ ሓንቲ ዕጻፍ ገዛ ተኻርዩ ዘሕልፎ ህይወት የሕዝነኒ። ሓደ ሓደ ግዘ ናብ ኣዲስ ኣበባ ብሓደ ንኺድ ዝብል ሕቶ እንተልዕለሉ ብጣዕሚ እዩ ዝኹሪ፣ ኣይፈቱን። ኣብ ዓድና ዝገዛእናዮ ገዛ ሼጥና ንእሽተን ገዛ ዋላ ኣብ ኣዲስ ኣበባ ንግዛእ ዝብል ሓሳብ ኣልዒለሉ ነይረ። ግና ንሱ ኣይኾንን፣ እቲ ቅርሺ ኣብ ኣዲስ ኣበባ ገዛ ንምግዛእ ኣይኣክልን ዝብል መልሲ ይምልሰለይ። ጉዳይ ዝሰማዕኽዎ ግና ደንጉየ እየ ነይረ። ኣብ ሓንቲ ዕጻፍ ገዛ ንዓና ክብል እዩ ዝነብር ዝበልክዎ ሰብ ጉድ ሒዙለይ መጸ። ልክዕ ከም ዓመለይ ናብ ኣዲስ ኣበባ ጓለይ ሒዘ ተበገስኩ። ናብ ሞባይሉ ደዊለሉ ኣየልዕልን። መሊሰ ጽንሕ ኢለ ደዊለ ስልኩ ኣይሰርሕን። ዝኾነ ጸገም በጺሕዎ እዩ ዝኾን ኢለ መንገደይ ጀሚረ። ንጓለይ ሒዘ ብጽባሒቱ ንምኻድ ናይ መንገዲ ትኬት ቆሪጸ ኣዲስ ኣበባ ንግሆ እየ ኣትየ። ኣብቲ ዝተኻረዮ ገዛ ምስ በጻሕኹ ኣብቲ ገዛ ኣይነበረን። ነካረይቲ ሓቲተ። እቲ ገዛ ካብ ዝለቅቕ 3 ወርሒ ከም ዝሓለፎ ተዛረቡኒ። ናብ ስራሕ ቦትኡ ከይደ ሓቲተ። ስራሕ ካብ ዝወጽእ ጸኒሑ እዩ ኢሎምኒ። ናይ ቀደም መሓዙቱ ከጸናንዑኒ ፈተኑ። ግና ናይ ሰብ ገዛ ናይ ሰብ እዩ። ንፍቕረይ ንበዓል ገዛይ ምስ ሰኣንክዎ ናብ ዓደይ ጓለይ ሒዘ ተመለስኩ። ግና ኣብዚ ኮይነ እውን ኣብ ገዛይ ኮይነ እውን ምድልላይ ጀሚረ። ስለ ናቱ ደሃይ ዝፈልጥ ሰብ ከጠያይቕ ጀሚረ። ንዕኡ ዝበልዐ ዝብኢ ግን ኣይኑቅን በለ። ኣለሻይ ኣብ 6 ወርሒ ሰመረ። ሓደ ወዲ መንደርና ኣብ ኣዲስ ኣበባ ተመርዕዩ ወሊዱ ይነብር ከም ዘሎ መርድእ ተዛረበኒ። ምእማን ከቢዱኒ። ናይ ጸላእ ዘረባ እዩ ኢለ ባዕለይ ከረጋግጽ ደለኹ። እቲ ገዛ ኣበይ ምዃኑ ተዛሪቡኒ ኸደ። ገዝኡ ብቆልዑት ደሚቑ ረኺበዮ። ሓቂ እዩ እቲ ወረ። ምስ ረኣየኒ ሓቂ ምዃኑን መሰሉ ምዃኑን ተመርዕዩ ምውላዱ ኣብ ዓድና ዘሎ ገዛ ንዓይ ከም ዝገደፈለይ ተዛሪቡኒ። ኣብዚ ግዘ ምፍጣረይ ጸሊአ፣ ንምንታይ ከምዚ ይፍጠር ኢለ ንነብሰይ ሓቲተ። ንዕኡ እውን ኣጨኒቐዮ። ግና ምንም ዓይነት መልሲ የለን። ናይ ቁልዕነት ፍቕረይ ንዓይ ቆልዓ ኣሕቒፉ ንሱ ኣብ ማእኸል ኣዲስ ኣበባ ኣይፈትዋን ኣብ ዝበላ ከተማ ተመርዕዩ ወሊዱ ዝሞቐ ዝደመቐ ናብራ ይነብር ኣሎ። ወዲ ተኸደ ወዲ ይመጽእ ዝብል ኣበሃህላ ኣባይ ኣይሰርሕን። ንዕኡ ጥራሕ እየ ዝፈልጥ፣ ንዕኡ ጥራሕ እየ ኣፍቂረ፣ ምስኡ ምንባር ጥራሕ እየ ዝደሊ። ግና ኣይኮነን። ሕዚ ጓለይ ተሓጒፈ ኣብ ማንታ መንገዲ ጠጠው ኢለ ኣለኹ። እቲ ማንታ መንገዲ ንጓለይ ንዕኡ ሂበ ናይ ባዕለይ ናብራ ምምራሕ፣ ናብራይ ኣመቻችየ ድማ ምስ መልአለይ ጓለይ ምቕባል፣ እቲ ካሊእ ድማ ጓለይ ሓቢአ ነቦኣ ከይሪኣ ገይረ ተጸጊመ ንበይነይ ተሓቢአ ምዕባይ። ንስኹም ተትኾኑ እንታይ ምገበርኩም? ዝጨነቓ ጓል ሃገረሰብ፣ ናይ ቀደም በዓልቲ ሓዳር፣ ናይ ሎሚ ድማ ሲንግል ማም ዝጸሓፈቶ ሓቀኛ ናይ ህይወት ዛንታ እዩ። ሓሳብ ርእይቶኹም ኣብ ናይ ኮመንት መጽሐፊ ቦታ ግደፉላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሐፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቐንየለይ።